دحان لمسهم كرة سمعتنا لومي سنبت شمون تنهاسة خلتشحن عسران حدا ويك آخر التنهاسة خلتشحن 10 عام تمرتيم نايلومي مدب حطون ملسن ويك أكولين شو تمال زجمرنا ينا هنقصللو حرشات تግራይ ካብ ባህላውን ጥንታውና ተሐራርሳ ናብ ዘበናዊ አገባብ ንኽሰጋገር ክሕግዝ ዝተባህለሉ ዘበናዊ ቴክኖሎጂ ንምትእታው ዝነጥፉ ሰለስተ ሰባት እዮም አጋይሽና ነበርቲ ሸወደን አቶ ወርቅነህ ግርማ አቶ አሎኒያስ ስብሃቱን አቶ ጀማል ነጋሽኒዮም ዘዘራረቦም ከአበትረ ስልጣኒ ካብት ተማል ዘቋረጽናየ ክንቅጽለሉ ኢና ጊዜውን ኮንኩም ኮይኑ ዝኸራምት እዚ አምሊጠሎ ናይ ተዋሕደ ናይ አዋርሕ ጊዜ ኣለኩም ይኹን እምበር ኣብ ክትግበር ዝኽእል ክፍጸም ዝኽእል ፕሮጀክት ወይ ከዓ ተበግሶ ይኹም ዘለኹም ሓደ ሕቶ ግን ሰይሉ ቀላቀል ብዛዕባ ተሓታታይነትን ግልጽነትን ንኣብነት ብዙሓት ክንሕግዝ ኢና ይብሉ ሓቂ ይኸብሉ እዮም ገንዘብ እንድሕር ንኣብነት ዝተኣኻኸብ ኮይኑ ወይ ኣበይናይ ቁሸት ኣበይናይ ገጸር ዛ ትራክተር እዚኣ ክትከይደለዋ ዝብል እንድሕር ኮይኑ ምእኹል ዝኾነ መሪሕነት ኣለዎ ድዩ ከመይ ይኽፍጸም ትካላትስ ንኣብነት ክሕግዝ ኣይደልያ መን እዩ ዝውስኖ ምስ ክልል ትግራይ እውን ቢሮ ሕርሻ ትርክብ ከምቲ ትፈልጦ ውሱን እዩ ዘሎ እሞ ኣብ ትግባር እንድሕር ክእቶ ኮይኑስ ገንዘብ እንድሕር ተቐቢልኩም ኦዲዶ ክግበር ይኽእል ይኸውን ገንዘብ ክትእክቡ ዲኹም ኣበይኹም ክትእትውዎ ዝብል ሕቶታት ከመይ ይመልስካዮ ብጣዕሚ ዝገርመካ ልዕሊ ኩሉ ዝሓተትካዮ ነገር ተዓባይ ነጥብ መስል ትስምዐኒ እዚኣ እያ ምክንያቱም ብዙሕ ግዜ ብዙሕ ሰብ ገንዘብ ይእከብ እሞ ምጥፍፋ የጋጥም እዩ ንኣብነት ንሕና ክንምስርታ ከለና እዚኣ ክልተ ደቂ ኣንስትዮ ማሕበራት ገሊአን 50,000 ዝኸውን ኣኪበን ነይረን ንብዕራይ እንዳሓሰባ ምስ ሰምዖ ኣበይ ከሎ እቲ ብዕራይ ሓቅኹም ኢኹም ኢለን በለእትውና ኢለን ኣትየን ከኣትዋ ከለዋ ግን ገንዘብ ተቐቢልና እሺ የቕንየልና ኣይበልናየንን ንስኻትክን ዋና ናይቲ ማሕበር ክትኾና ስለዘለክን ኢኻ ናይ ኣውሮፓ እየን እዚአን ሕጂ ናይ ኣውሮፓ ማሕበር ሙስሊም ዝበሃላ እየን ብዙሓት እየን ሓሲበን እየን ፀኒሐን ኣብቲ ማሕበር ከም ወነንቲ ክትኣትዋ ኣለክን ደቂ ኣንስትዮ ማሕበር ኣብ ስቶክሆልም ድማ ኣለዋ ንሳቶም 200 ገለ ኣባላት ዘለወን እየን ንሳቶም ንባዕለን ክሓታና ከለዋ ኖ ክትኣትዋ ኢኽን ዘለክን ከም መማርሓ ኣፍታ ቴክኒክ ኮሚቴ ክትኣትዋ ኣለክን ኣፍታ ፋይናንስ ክትኣትዋ ኣለክን ሕጂ ንኣብነት ኣፍታ ፋይናንስ እንሳንያታ ቀንዲ ሕቶ ዘላ ኣፍታ ፋይናንስ ካባና ሓደ ካብተን ንሕና ማሕበር ትግራይ ዝብል ካብተን ደቂ ኣንስትዮ ሓደ ካብተን ሙስሊም ሓደ ሕጂ እዚአን እተን ገንዘብ ከመይ ይኣትዋ ኣለዋ ከመይ ይወፃ ኣለዋ ኣብ ኣካውንት እንዲ ዝኣቱ እንታይ ይግበር ኣሎ ኢንፎርሜሽን ውን ፊድባክ ክባ ምእንቲ ንሰን ዝከታተልኦ ስርዓት ምስ ቁፅፅር ውን ክነቕውም ማለት እዩ ሕጂ ሳብ ሕጂ ውሕዳት ገንዘቤን ኣትየን ዘለዋ ዝተንከፈ ነገር ውን ስለዘየለ ማለት እዩ ብስሩ ግን ቁፅፅር ዘለዎ ከምቲ ዝበልካዮ ዕላዊ ብዝኾነ ክንከይድ ብግልፂ ክንከይድ እቲ ሰብ ዘፍርሖ ዘሎ ውን ሓደ ነገር ለውጢ ክነርኢ ማለት ሰብ ኩሉ ግዜ ሪኢኻ ከምዚ ኣኪቡ ገለ ተበሊዑ ይበሃል ዘፍርሕ ንሱ እዩ ንሕና ዕላዊ ፍቃድ ዘለና ማሕበሪና ሓደ ሰለስቴና ማለት እዩ ዕላዊ ፍቃድ ኣካውንት ዘለና መንግስቲ ዝፈልጠና ኢና ሓደ እሱ እዩ መሰረታዊ ነገር ካልኣይ ድማ እቲ ትብሎ ዘለካ ውን ቁፅፅር ዘለዎ ክኸውን ንኣብነት ክንህበኩም ገንዘብ ዝበሉና ነይረን ብፍላይ ኤርትራውያን ኣብዚ ብጣዕሚ እዮም ተላዓዒሎም ዘለው እዚ ፕሮጀክት እዚ ድማ መቸም ንክልቲኡ ህዝቢ እንታይ ኢልና ክንዛረቡ ንኽእል እቲ ዝነበረ ዓንቱኹም ተኣልያስ ዝበሎ ናብ ሓደ ነገር ከስግረና ስለዝኾነ ናብ ሓደ ሕውነት ንሕና ውን ሓደ ነገር ክነርኢ ንደሊ ኢና ኣብ ትግራይ ማለት ጽፉፍ ዝኾነ ሳርሓ ክንድዝከኣል ኣተኣታቲና እዚስ ካልኦት ውን ኣሚኖምሉ ካሊእ ፕሮጀክት እንትቆርፁ እንተለውን ካሊእ ሰብ ዝእመን ክኸውን እዚኣ ክንሰርሓ ኢና ምክንያቱም ንሳ ድማ እታ ቁልፊ ነገር ንቐጻሊ ሰብ ተተባቢዑ ክሰርሕ እንተኮይኑ ግልጽ ዝኾነ ሪፖርት ዝቐርበሉ ኣካይዳ እንተሃልዩ እዩ ኣብዚኣ ተደጋጋሚ ኢና ተዛሪብና ኣላ ሰብ ከይነግልል ንብላ ዘለና ዝመፀ ሰብ ኣትዩ ባዕሉ ዝከታተል ዝቆፃፀር ንኣባላት ውን ኣባላት በ100 ክሮነር በዝናይ ዓዲ የዛረብ ዘለኹ ወይ $100 ከዋፅእ ይኽእል ወይ $5 ከዋፅእ ነንሕድሕዱ እንታይ ትግበረላ ዝንገሮ ካብ ካሊእ ቦታ ዝረኸብናዮ ውን ፅፁይ ሓበሬታ ዝረኽበሉ ከምኡ ዓይነት ኣካይዳ ክንከይድ ኢና ንስዕር ዘለና ዛትስዋ ኢና ውን ሕጂ ቀልጢፎም ክቡና ዝብሉ ነይሮም ሕጂ ኣይንቅበለኩምን ፅንሑ ኣተዓሪና ምስ ወዳእና ኦፊሻል ብዝኾነ መንገዲ ኢና
نقبلكم إلنا يوم زلنا كل يبدل بلانة ويا وركنا كتكسر الله دليل اللقو ونأمنت أيناي كوشت أيناي جسر أيناي ورد أيو من يوم تم 100 سبات وي 10 سبات قدمهم تراكتر كرقوز قبهم من صعبوا جالزولوه كم يقركم لهم فلتو خلت نصروه صباح الطيب هم تفلتون إحنا على سدتنا بإيروبا نازلنا أتي ما سيت بتي هو زلوه أني أبعدي زلوه ببها بيخان يبعلوا الدابل وإننا أنا من محبر حرستاي قدام إذا تغول مستو محبر حرستاي ما محبر حرستوت كابانا العلي شجرنا يتغلابي فلتويهم سلازين سواء في ذاتنا إذا قامت قلنا حساب كم كبرينا هنا كنت تقدرنا حسب زلنا كاوتا أجن أنت بزلومي أينا كبابي إمو زيادة بعراي زلوا أينا كبابي وشرجوا بعراي وتفعيل كان نزرابو ولا لشجر خاص قناجن ممكن ما تكاليو تجميت كحجي مع خلايا تجراي غير لما حسيتي بس خبابي سلازخنا من البات قدام الناس تخبابي كوهابي قليلة يحسب يعني أنا سلازة حسبكو تراي زي كونات مستو أبتو بايتا زلوا تشوفك كونات تزاريبو أمينو قدام الناس نزيب وهاب بخبل زفل ودع عدي نشوف تلازمنا إلى نقوي له زي ما تقول جمال مثل بيرو حرشة ወይ ከዓ ማእከል መጽናዕት ነይሩ እዩ ግን ሎም ኣሎ የለን ኩሉ ነገር ተገለባቢጡ እንዲ ዘሎ حساب ንውር ስራሕ ዝጅመር ግዜ እውን ኣለኩም እዩ ግን ክትግበር ከሎት ስራሕትኩም ምዝምልከቱ አካል ብቐጥታ ተራኺብኩም ንምርኽኻው እውን ዘኽእለኩም ግዜ ክመጽእ ከሎ ክነርክበሉ ኢና ድዩ ወይስ ንጹር ዝኾነ ኣረኣያ ወይ ከዓ መልሲ ኣለካ أي أو تاي مثلك حجلك توي فترنان جن كل نجار مستخفات في اللين إنترنت نايتلكي فنتأسس رأينا تقند سرحنا على كله أبز خابزي بستاكن بالقلم اللي خنفل نحنا أبزي بتعمي سجمناي ثمن قصي نتا كل بكوريدور مقيلو واصوني حنديو بكوريدور مالت قال حجي أب ثابان أب كيلن أب جلن كم زمبرق أو زو حجي مبزحتون حل شاف تحاسبين ولا أمنس كم ذكروا أنا مالت أب قالوا ما بتعمل حل شاف أب جن أب أول راح تكون مس منقصي أو منقصي تكنيكال دقف كوكاي خليو صناعاتي بكا قلي بكا يزيد ما مستمحر الصوت محبر قال له ودبات يوم ساتم مسوم تماخير كا يسرحيو نحاسبوا لي نازل نمبر قبرنا يركب يلا نحاسبوا له بن بزح جزينا العلا زرباء كل جزء ولا خمسة ولا ذل خون بترة يحطونا أيام مليون يحطونا أيام والكسباتون يحطونا أيام نحن أنا أبدي بلا نقل يلا قال أي مستوح الشان أي كستاي قالون كعبيت تراكترات كوينس أبز خابينا حشا بوتامو وزي قال مالنا نزار ولونا يكونن نخلو زبط صحيزي نخلو خبات صحيح مالت قوشاتنا نحاسب هذا لنا احنا الذي تقوشات قاليو زي دو بصور منم نقل زي ولو نقل كل خليو أو برايوريتي مساعتهم كوينا نودو خووني الذي أنا أبدي أنا نقدم أبدي أنا ندحر بنبلقن بمنم تأمل نحنا كنو السنة نخلي كونت أفتا بيت هذا الآيات تمسكرا يعني من الناس لو مقنع حرشا بيرو حلقة الدكتور أستنكت أبزانا حجنا بجمرة وعلهم ما أخلاي تجراي شمون توردا بتوقيناتنا أوصلنا نور مبزحة روان بتعمل استطاعات نحساء نقل قليل يزارب نيرو جزي ناي أخونا مزقنا وين نورو يستزاربو مور زي دا قفن تخيط اللي تصنع دما انتاي كمسليو غير نجر مع نجر كمسل نابنتنا عاتن كلمة خنبنا لنا عندهم زول زلوا كومو أصجيهم من تصنيحهم حال نجر لو تخمسي فلذي تاسعة أب إدنا متحزناين مستزولو صنعاتن قلنا دا ترخمنا صنيحنا تقبل جيري زوسدون تبقزو مستروت حارستو تقراي أبصحو زسافر مدب ومرحا قبري اللودو وركنا قلت كل سنة الساعة تسرح اللاز ولا ذلقون الساعة بديسكشن تزراري من اللولنا حجيقن أب ورقة وعلال نتي كوميتي نتكفافلو لنا أمواني تي كوميتي أبزي مسينا بري أبوينا خنكوون زنبرنا أمواني تعكيبنا زي لنا خنزرار بلي زنبرنا نيرو زعبنا نتي معدال زبالكنا نبالموني أكتوبر كنا أتو تخونا معتر تماشي حزنا تأتنا عن أكتوبر بما يزحرس تهبنا يو كسع المسزلو مارش أبريل سي تحرس لذي فعللو دويلو كسنح سلازخونا نتي بمسنو زحرس قدمنا خلنا نركبلو بديسكشن درجة العلنا يولنا صبغ حسابي ومسنو زنطفو أقدمك مقنياتهم كم زبالكايو مسزنا بقطتا سلازي الرخب حزاي ربا صورهم قدام صبغيو أو انت لغمو كم حسابات العلنا يولنا مقنياتهم نتي أن ماشن نريسي أي effective الناس كتكاملو دوك بلي بلوني قلتي فوق سرح له مسنو سرح سي 10% أخونا نتي 10% سنة مقبيش أجام سلك يقرف نخيلنا موني هذا عاد سرح سرحنا مالتهم بدحريو في أجيو صوت ساعة
ክንራኸብ ሞኒ ክንማይ ዘይከኣልና ኢንተርኔት ተዓጽሎ ቴሌፎን ተዓጽሎ ኩሉ ነገር ተዓጻጽ ስለዝኾነ ካብዚ ኮይንካ ኣብቲ ዘሎ ጉድኣት ስለዘይትፈልጦ ዕቅድ ክተውፅእ ትኽእልን ኢኻ ዕቅድ ከምዚ ነገር ክተውፅእ ተኾንካሲ ዊዛውት ኢንፎርሜሽን ክኾነካ እሞ ኢፌክቲቭ ኣይከውንን እዩ ንዕኡ ክንፅበ ዝተፈላለዩ ናይ ፉድ ኦርጋናይዜሽን ኣለው ናይ መንግስቲ ኣለው ናይ ኩሉ ኣለው ናቶም ፊድባክ ተቐቢልና ድሓረይ ድንገት እንታይ ፍለጥ ንሰለስተ ቁሸት ሓንቲ ማሽን ንግዚኡ ክናካፍሎም ንኽእል ኢና ማሽነሪ ተዘይኣኸለና ከምኡ እንዳገበርና እቲ ፀገምሲ ከመይ ጌርና ኢና ብዝተኸኣለና መንገዲ ክንቀርፎ ዝንክእል እዩ ዘሎ እቲ ሓሳባት ዘሎ እቲ ዕቅድ ዘሎ ግን ዊዛውት ኢንፎርሜሽን ወላ ሓደ ነገር ክትገብር ስለዘይትኽእል እቲ ኢንፎርሜሽን ክመፀልና ብድሕሪኡ ንሕና እውን ኣተሓሳስባና ክንህብ እምበረይ ኣብ ቦታ ዘሎ ኣፍልጦ ዘለዎ ሰብ ካብኦም ኢና መንገዲ ክንቅበል ዝንክእል ግን ዘሎ ሰብ ኩሉ ግዜ ክትገብሮ ዝትኽእል ኢኻ ንስኻ ትብገስ ኣብቲ ካልእ ትገብርዎ ድማ ካብኦም ክንፅበ ስለዝኾንና እዚኣ ብዓቕምና ዘላ መጀመርታ ምግባር ሓላፊነትና ጌርና ዝወሰድና ንሕና እዋ ደጋጊምና ዝበልናዮ መስተርሆት ሓረስቶት ትግራይ ዓርሱ ዝኸኣለ ተበግሶ ካብ ኣውሮፓ ክኸውን ይኽእል እዩ ኣብ ዝኾነ ኩርናዕ ዓለም ኮይኖም እውን ካልኦት ተገደስቲ ተመሳሳሊ ተበግሶ ክጅምሩ ይኽእሉ እዮም ቴክኖሎጂ ኣበይ ከም ዝርከብ እውን ፍሉጥ እዩ ኣብ ዓዲ ንምእታው እውን ከመይ ክኸዱ ከም ዝግብኦም ኣብ ከባቢኦም ኮይኖም ክዘራረብሉ ይኽእሉ እዮም ሓንቲ ሕቶ ግን ኣለትን ኣሎንያስ ሪሞደል ምግባር ወይ ከዓ ምምሕያሽ ከም ዝተኸኣለ ማለት ናፍጣያ ትወስድ ኢልካኒ ግን ጋዝ እውን ከመይ ክትጥቀም ከም እትኽእል ዝበፃሕኽዎ ፍልጠት ኣሎ ኢልካኒ እሞ ቀፅል እንታይ ኢኻ ክትብል ደሊኻ እንታይ ኢኻ ብዲዘል እያ ትሰርሕ ዲዘል ድማ ከም ትፈልጦ ናይ ፎስፌል ኣሎ ድሓሪ ድማ ባዮ ዝበሃል ኣሎ ካብ ዘይቲ ሜታን ካልእ ኬሚካላት ሓዊስካ ዲዘል ክትሰርሕ ትኽእል ኢኻ ድንገት መንገዲ ተዓፃፅኦ ንሓዋሩ ኣብ ዓድና ባዕልና ሰሪሕና ነቲ ዲዘል ካብቲ ሕርሻ ምንዶ ከም ዘያብሎም ንዕኡ ዕቅድ ዘውፅአና ኣሎ ባዮ ዲዘል ዝበሃል ኣሎ ብዘይቲ ጌርካ ትሰርሖ ዲዘል ኣሎ ንዕኡን ኣፍልጦ ሒዝና ኣለና እሞኒ ኣብኡ ክንተይድ ከለና ንዕኦም ክናካፍሎም ተዳሊና ኣለና ብዛዕባ መቃየር ቁሑት እንታይ እዩ ወርቅነህ መቸም ማሽን እንድያ ሓፂን መፂን ክስበር ይኽእል እዩ ተዓዲ ድማ ከምቲ ትፈልጥዎ እዩ ክስበራ እውን ዓብዪ ዕድል ኣሎ ብቐሊሉ ክርከብ ዝከኣል ድዩ ተሓረስታይት ክገዝኦ ድዩ ወይስ ንስኻትኩም ዲኹም ክትቅርብሉ እንታይ ይኸውን ልክ እዩ እዚ ጉዳይ እዚ እውን ኣልዒልና ተዘራሪብና ኢና እንታይና ሓሲብና ኣቕሓ እንድየን ተሰበርቲ ስለ ዝኾና ብቐዳምነት ልዕሊ ኩሉ ኣብ ሓፂር ግዜ ክበላሾ ዝኽእል ነገር ኣየናይን ኣቕሓ እዩ ኢልና ብዝርዝር ክንፈልጥ ኢና ነፅዕር ዘለና ስለዚ እተን ብቐሊሉ ዝበላሸዋ ኣናእሽተይ ነገራት እተን ፓርትስ ሒዝካ ምፅናሕ ዝበሃል ኣተሓሳስባ ኣለና ስለዚ ተበላሸወ ነገር ማለት ውሽጣዊ እንድሕር ኮይኑ ማለት እዩ ብዝተረፈ እቲ ማሕረሻ እንድሕር ተሰይሩካ ማሕረሻ ሰልዳረ ምግባር ይከኣል ይኸውን ወይ ከዓኒ ከም ሓሳብ ዘለና እንታይ እዩ ምናልባት እቶም ናይ ሓፂን መፂን ክኢላታት ናይ ዓድና የምርትዎ ዶ ይኾኑ ኢልካ እውን ግምት ኣለና እዩ ከም መስፍን ኢንዱስትሪያል ኢንጂነሪንግ ዓይነት ትካላት እንድሕር ናብ ንቡር ናይ ቀደም ስራሖም ተመሊሶም ነዚ ክሰርሕዎ ይኽእሉ እዮም ኢልና ተስፋ ኣለና ተዘይኮይኑ ማሕረሻ እንድሕር ተሰይሩካ ኦፍኮርስ ቅያር ማሕረሻታት ናይ ግድን ክህልወካ ኣለዎ ዘይከኣል ተኮይኑ ግን ቀልጢፍካ ናብቲ ካምፓኒ ኮሚኒኬት ብምግባር ኣብ ሓደ ሰሙን ክበፅሕ ይኽእል ዶ ዝብል ታሽሙን ኣለና ነዚ ዓይነት ኣካይዳታት እውን ንሓስብ ኢና በር ልካ ከምቲ እንታይ ኢና ንሓስብ ዘለና ኣኽቢድና ክንሪኦ ይብልናን ኣነ ዝብል ከምትፈልጦ ኣብ ዓድና ኩሉ ነገራት ተኣታቲ እዩ በዝሎሚ ካብ ንእሽተይ ጀነሬተር ጀሚርካ ክሳብ ዓበይቲ ናይ ፅዕነት መኻይን ናይ ገልባጭ ገለ ዝብልዎን ኣለዋ እንድያ ኩለን ይባላሸዋ ኩለን ከዓ ይፅገና እየን ኩለን ከዓ ስፔር ፓርት ይኣትወለን እዩ እናትና ተስፋ እቲ መለዋወጢ ቁሑት እንተተኻኢሉ ኣብ ዓዲ ክሰርሑ ዝኽእሉ ሰባት እንተፈጢሮም ሰብ ብቐሊሉ ክዕድግ ይኽእል እዩ ዝብል እዩ ከም ናትና ሓሳብ ኩሉ ግዜ ማለት እዛ ናትና ሓጋዚት ዝኾነት ውዳበ ዘለዓለም ትነብር ኢላ ኢልካ ኣይትሕሰብ ክሳብ ተወሰነ ግዜ ኣስተዋፅኦ ገይራ ምቕሳም ክህሉ እንድዩ ስለዚ ማሽናት ኣብ ምቕራብን ኣብ ስፔርፓርት ኣብ ምቕራብን ክነብር ኢና ኢልካ መቸስ እቲ ቀፃሊ ዕማማት ሓቂ ዘረባ ግዜ እዩ ዘርእየካ እሞ ንግዜኡ ግን ኣቕሓ ከምዚ ዓይነት ነገራት ክትጅምሮ ከለካ እቶም ነጋዶ እውን ቀጢፎም እዮም ዝጓየ ኣምፃእቲ መሊኦም እዮም ሃፍቲ ዘለዎም ስለዚ ስፔርፓርትስ ባይዘወይ ንሕና ነዚ ነገር እዚ ክገብር ኢና እናበልና ንሓስብና እናሃለዋና እኮ ነጋዶ ምናልባት ቀዲሞም ናውን ተቑሑት የምፅዎ ይኾን እዮም ተፈላለይ እንታይ እዩ ንሕና እናለመና ኢና ደቲ ገባር ኣቕሓ ክንቅርበሉ ንሓስብ ዘለና እምበር ፅባሕ ንግሆ እኮ ካፒታሉ እናደለበ መስከለ ትሰብን ባዕሉ እናዓደገ ምናልባት ሓደ እንሓስብ ዘለና ትራክተራት ክውንን እውን ይኽእል ይኸውን ኢልካ ይግመት እዩ
طب حسابي هو قديمون كأتوان خوليوم تخكليت بهاهلا أرونياس ناب إرترا زن تراكترات متتاو ويقعنا متفلات ون حسابكم زلك أشكال لينير كامو رئيتوه تبان تقليها أو حسابات اللون نابزي حجز اللو سيتويشن كم زي كون يومو صباح سلام تجبرنا نسمو كحرسو خيلو لوم مهنتهم بتحد وجن مشلات حرسو بتحد وجن تفتحرسو ندا تقابلنا ندا تخيرنا كنا برقديتنا وانا على ما يدمه حاجرنا خلنا عبديو تخونا أبتيك عبال زكاة اللبوتة لما عالتي الزيوزنهم مو تي أدلك ترخبة فبتم قدامات كأبتز دلي يعني بحاري دما بحال وركنا ما حيزيك أتينا دما مسحين صبق أمه ملينا يولنا تزربا على معتي برقص ملوصينا نلومي تحلفوا ما الأختي انت عليو زي تتأصل نتوي على انتهينو حاد عدلك وكم أمه بأوكن زازمو جمال دخجمر أنا زحلفوا ما الأختي أو بزوج تزاري بنادينا مجمرة أنا نعخا بتعمي عبي مسكانا لني كم بتوصل اللغة سالون كنا لها تفالتنا كلاي كل سب أبزا بروجكت زيا يدخل حوس بزح يبودو أهابني كنا تقولي قلنا يبعلو بروجكت خوينا بعلو خكتاتلا بعلو فرح الله زلوا من مارستاتهم كحبرلنا مسيوكم أخرنا كحجزنا حارستاي تقراي مخيار مالت انتاي لو تخمس خمس اللي احنا تزاري بنا نصبوا صبيلا بعلو فلت كله أفتخا وانت عينتنا عدا قالوا تخمس يخليو أبي إلترا يكون أو عفار يكون أو كالوت يكون مالك أفتخاري بتعم عملوا تخمس يخلي نعوت رح نبعلو ترح الشكمونا يخونا نعدا قاون سلا زفري أبحث سلوان سلا بزحنا قرق سارح سلا زخير مالت خاب دمات إلترا تقراي هركوت جبار زلو بوتا أيو حارستاي زلو بوتا أيو كالتيخنا خلوات نخلينا لازم نا كلنا بروجكت كونه له صباح دما قمتوا الله زولو أفتا خالي هاجرنا دما خالي سرحان صلحوا له قداي يخول مالك الذي نا كلنا متحذر بتعمي أقداس إيو زلو ممارس نخالات بمول أمن سبك حبلنا اللو بزيون كيدكم بزين تغيركم زبالة تخترقوا بيكم زبل حواليتها كابوز عند اللينا بحنسابكم إننا نفرحون اللينا تعانتوا عبي حتو حتى كان نركا زي بيننا خمزين خلون فلتنا حال نقر تجمرو خليفو خي تعرف عبي سعر نقبلنا لي تنقطن نصرحنا نحنا لو ودانا يو اي ودانا يكون انتقن نجر نحنا نجمرو لنا كوانا زولة خلص زولهم سبات بزبالة حفيزهم تعويتمو نجمال شم كسوع على وركنا شم كسوع على جلسة كسوع الشم ايكون انت قدات تجبر يحلف اللودو اي يحلف اللون بقى تحطو سايا الذي زحاشو سبات قصيلمو بزبالة من قدي قيلو بلد زي بلو من قدي اما خوينا خلينا نقول لنا زبل سب ما نمسب اتيو ونينو ازوجل ونينو كسرحو كفوتي من خستاينا هنا نايما نم كستاي كون نتقراي راح يتكم ونيتراون يتكملنا خالي منم نقر نقولوا نقر لنا زي اخو الزل كبرت يا بالله الونياس او ارجع انا كنت خلاص دلي نخلهم اكتيفيستات زلوا بعالم نخلهم سوشيال ميديا زتقمو برايفت ناسكم بيج شير جبروا حالي بزخال لكم مثلا عدد لهم محبر تزارو محبر ايرترايان بحبر كونكم ابتناسكم نبعلكم ديفيجن غيركم اخاخبوا ودبوهم اموني نخردوا جبروهم بزح كوينا تجبرنا يوتي حيلي زوسدلنا كاب عقم الناس بتعمي ناسيو قطرنا كنسكلو نازي زنقبرو بتي كنا مصوزن خلو تسعيت اندانا آسيت خيدو اما ببزلنا جبوتا محبر تقارو محبر إرترايان زلهم ردونا شير قبرو نسخم زفلتكم ونخال زي سمعوا اسمعوا لنا نسخم بدليت كوينهم دماغ مسو خدالي زدالي سوات اللون نسخم قبرو بحاري كم زبلنا يو ناي على مخلق organization influence تقبرو تخيلو ويك تسدو تخيلو application كتاعتو تخيلو ايرتراين كونكم تقارو بعقمكم قبرو موني نتي قعزونا احسروا لنا قعزونا تحسركم لنا نتي تميت كتاحسروا ويخم نتي زموت سب كتاحنوا ويخم لحاري ابناي ردعتا اخليسي independence او تصورتي ردعتا يتقبروا منكم نهزبكم بقرهم دوك تقبلوا تقبروا منكم مهناتهم حارستاي إذ ناي قدم كان مجمرت هذا النبر entrepreneur في العالم ببعلو سارحوا النابرسي
ሓረስታይ ነቲ ሓንቲ ዝኽእላ ነገር ንዑ ተሓደግናዮ ከተማ ክፈልስ እዩ ከተማ ስራሕ ተዘየሎ ድማ ንሱ ድማ ከም ብሓድሽ ኣብ ካልእ ፀገም ከኣትዩ ኣብቲኣ ዘለዎ ቦታ ነቲ ዝኽእላሲ ኮምፎርታብል ኮይኑ ከምቲ ዝኽእላ ክነብርሲ ንርዳእዮ ካብ ልብኹም ተቃለሱ ኩልኻትኩም ልክዕ ንሕና ከም ክንድቲ ንሕና ተቃለስናዮ ዓቕሚ የብልና እንተበልኩም ንእስተይ ተቃለሱ ንእስተይ ኩላኽና ተገበርና ዓቢ እዚ ዘይበሃል ለውጢ ክንገብር ንኽእል ኢና ኢለ ይኣምን እየ ይቀኒየለይ ኣቶ ወርቅነህ እሺ ይቀኒየለይ በትራት እዚ ካብ ብዕራይ ናብ ማኪና ወይ ሜካናይዝድ ዝኾነ ኣተሓራርሳ ምእታው ነቱ ናይ ገጠር ሕብረተሰብና ናይ ኣተሓሳስባን ናይ ተግባርን ለውጢ ይፈጥረሉ ስለ ዝኾነ ክህቦ ዝኽእል ጥቕሚ ነቲ ዓዲ ብጣዕሚ ዓብይ እዩ ስለዚ ናይዚ ሞደርናይዜሽን ኣካላት ኢና ተሳተፍቲ ኢና ዝብል ኣተሓሳስባ ኣብ ኩሉ ዳያስፖራ ክሰርፅ ኣለዎ ስለዚ ተሳተፍቲ ከዓ ኩኑልና ኢና ንብል ዘለና ብዘይ ገለ ተሳትፎ ለውጢ ይመጽእ ሓቂ ዘረባ እዚኣ ንእሽተይ ጉጅለ እያ ትንቀሳቐስ ዘላ ግን ኣብ ሙሉእ ዓለም ዘለኹም ከምቲ ዓንቶይ ዝበልናዮ ብገንዘብኩም ብሓንጎልኩም ብኽእለትኩም ንዓድኩም ኩሉ ነገር ግበሩ ለውጢ ክነምጽእ ኢና ይቀኒየለይ ኣቶ ወርቅነህ ክንረኽበኩም እንደሊእና ዝብሉ ሰባት እንተጋጠሙስ ከመይ ገይሮም ክረኽቡኩም ይኽእሉ ናትና ቁጥሪ ዝሃብናካ ኣሎ ንሱ ትገብሮ ኢሜይል ክንሰደልካ ኢና ኣካውንት ናምበርና ነቲ ጎፈንሚ ሊንክን ክንሰደልካ ኢና ኣብቲ ኣብ ዩቱብ ተኾነ ኮመንት ኣብ ኮመንት ጌርካዮ ፒን ክትገብረልና ንፅበ ንድሓረይ ድማ በቃ ካልእ መንገዲ ተሎ ሓውና ወርቅነህን ሓውና ጀማል ይለፅፍልና ቀጥል ናትና ስልኪ ናትና ኢሜይል ክንገድፍ ኢና ትረኽበና ዝኽእል ሰብ ዝደሊ ሰብ ይርከበና ፀገም የለን ንሕና ኩሉ ግዜ መልሲ ክንህብ ድልዋት ኢና ክብረት ያበለይ ነበርቲ ስዊድን ኣቶ ወርቅነህ ግርማይ ኣቶ ኣሎንያስ ስብሓቱን ኣቶ ጀማል ነጋሽን ሕርሻ ትግራይ ካብ ባህላዊን ጥንታውን ኣተሓራርሳ ናብ ዘበናዊ ኣገባብ ከሰጋግር ይኽእል እዩ ኢሎም ዝሓሰብዎ ዘበናዊ ቴክኖሎጂ ዝምልከት እዮም ሰፊሕ ቃለ ምልልስ ሂቦምና ኣጋይሽ ቪኦኤ ትግርኛ ስለ ዝኾንኩም ክብረት ያበለይ እዚ ንሕርሻ ትግራይ ካብ ባህላውን ጥንታውን ኣተሓራርሳ ናብ ዘበናዊ ኣገባብ ንኽሰጋገር ክሕግዝ ዝተባህለሉ ዘበናዊ ቴክኖሎጂን ንምትእትታው ዝነጥፉ ዘለዉ ሰለስተ ኣጋይሽ ዝሓዘ ምድላውና እውን በዚ ተፈጺሙሎ ኣብ ዝመጽእ ቀዳሚ ሰንበት ብኻልእ ኣርእስቲ ምስ ካልኦት ኣጋይሽ ክንረኽበኩም ኢና ናብ መደብ ኤርትራውያን ኣብ ኣሜሪካ ክነሓልፍ ሰናይት መስፍን ፒቺ ጋሎ ትበሃል ኣብ ካሊፎርኒያ ምስ በዓል ቤታን ሰለስተ ደቃን ትነብር ኣብ ቻይና ናይ እንግሊዝኛ መምህር ኮይና ሰሪሓ ኣብ 2007 ናብ ኣሜሪካ ድሕሪ ምምፃ ካብ ዘሕለፈቶ ተመክሮ ተበጊሳ You are in America now what ዘርእስታ ሓደስቲ ስደተኛታት ኣብ ኣሜሪካ ኮነ ኣብ ካልኦት ሃገራት ወፃኢ ብኸመይ ክወሃሃዱን ሕጉስ ናብራ ከሕልፉን ይኽእሉ ዝብል ምኽርታት ዝሓዘት መጽሓፍ ዘርጊሓላ ተወልደ ገብርኤል እዩ ዓዲሙ ኣዘራሪቦና ኣብ ከሕልፈኩም ግጭታት ናይ ባህሊ ዝምልከት መስናብራ ስደተኛታት ዝምልከት እዚ መጽሓፍ ብቐጥታ ዝራኸብ ስለዝኾነ እስኺ ከም ጸላም ዘጋጥመክ ዝነበረ ጸገማት ገሊኡ መቸም ሓሊፍካ ክትሪኦ ከለካ የስሕቐካ እምበር ኣብ ኤርትራ ንስኻ ከም ጸሊም ከማኒ ነፍስኻ ይትሓስባን ኢኻ ድሓር ግን ኣብኡ ምስከትካ ንበይ ናኻ ስኻ ጸሊም ኩሉ እቲ ኣቴንሽን ናባኻ እዩ ዝኸውን ዘሰንብደካ ነገር ኣብቲ ሽዑ እዋን ኣብ ቻይና ድሓር ዝፈለጥክዎ ማለት እዩ ብዙሕ ጸለምቲ ሰባት ዝኸድዎ ቦታ ኣይኮነን ከይደ ነይረ ሕጂ ይርኡ ካይ ጥምቶ እንዳተዛረባ ተናንስቲ ጥምታኻ ሕጂ ስኻ ኣብ ኣውቶቡስ ኮንካ ሒዝካ ኣለኻ ሳተን ኣብታ ጥቓኻ ኮይነን እቲ ኪሪዮሲቲ እንዲሁ ሒዝወን ኢደይ ስሕብ ኣቢለን ዋይ ኢለ በቃ ኣነስ ክምለስ ኣነ ናብ ዓደይ ክምለስ ፈፂመይ ነቲ ኮንሰፕት ክሕዝዋ ይከኣልኩን ድሓር ግን ፀኒሐይ ከም መምህር ኣብኡ ይሰርሕ ነይረ ኣብ ዩኒቨርሲቲ ተምሃሮ እውን ይሰርሕ ነይረ ግን ኣብቲ መጀመርታ ነቶም ቆልዑት ክምህር ከለኹ ቆልዓ ጥዑም እዩ ነቲ ኣብ ሓሳባቱ ዘሎ ይዛረብ ነው ሕጂ እቲ ኪሪዮሲቲ ክሪኦ ጀሚረ ማለት እዩ ድሓረይ ድሓን ኮይነ ግን ብዙሓት ክትቀርበን ከለኻ ሽዑ ካሕታኻ ጅምራት ንዓኻ ንቡር ዘይኮነ ሕቶታት ትሕፀቡ ዲኹም ማይ ስለ ዘይብልኩም ዲኹም ጸሊምኩም ከምዚ ዓይነት ኢኖሰንት ዝኾነ ሕቶ
يحتى هامو دحر كتحسبو خلها يسحقك صبوق زي حليفي أنا صبوق علالي سنايت اسكلنابتي كان دي ملقتي ناي مصحف كخا خنملس مچم ما حدش تطراي مثلن اذا مصحف تطقم نقول ولاتهم ما بزنبرنا نبهال كمان تطقم كنا تسمعنا مو حدا خد صحابتني كابتي ابو تقسكي زلخي سبات ولاتهم ابز عاد صنحو زبهالو تمكرهم كتمكال كتحاتهم كلها ኣብ ክንዲ በዚ ሓሊፈ ኢሎም ክንዘካፍሉኻ ደሓን ፀኒሕካ ክትፈልጦ ኢኻ ኣብቲ ሲስተም ምስኣተኻ ክርዳእካ እዩ ኢሎም ተሓልፎ ነቲ ከካፍሉኻ ዝግባእ ነገር ዝብል እሞ ሰናይት ሕጂ ካብቲ ሓፈሻ መረዳእታ እዛ መፅሓፍ ክትፅሕፎ ከለኺ እዚ ስደተኛ ኣብ ከመይ ዝበለ ሂወት እዩ ዘሎ ብፍላይ ካብቲ ጎዳኢ ዝኾነ ናይ ባህሊ ግጭት ንምውፃእ ትፍትን ኣለኹ እሞ እንታይ ኣኸ ክትሕግዝ እዮ ተሓስቡ ዘለኺ እቲ በቲ ኣብቲ ስራሐይ ዝሪኦ ምስ ብዙሓት ስደተኛታት የራኽበኒ እዩ ስራሕ ዝሰርሑ ማለት እዩ ብዙሓት ሰባት ይርኢ ንዕልል ሰምዖም ካብቲ ዝሪኦ ማለት እዩ ብዙሕ ፀገም ኣሎ ሂወት ኣፀጋሚ እዩ ንዝኾነ ሰብ ንዓና ይኹን ወላና ኣብዚኦም ዝነበሩ ብዙሕ ፈተናታት ኣሎ ግና ምስዚ ዓዲ ምውህሃድ ነቲ ዘሎ ኦፖርቹኒቲ ተጠቂምካ ብኸመይ ጌርካ ዕላማኻ ትወቅዕ ኣብ ዝብል ጌጋ ሓበሬታታት ካፕቲን ኣኪብካ ዘይጠቕሙኻ ነገራት ትሕዝ ሓንሳብ ከምኡ ይርኢ እየ ምስኡ ከዓ ከምዚ 20 ዓመት ዝገበረ 30 ዓመት ዝገበረ ኣብዚ ከም ክኢላ ጌርና ንሓስቦ እሳታ እውን እታ ዘሰንበደትኒ ከምኡ ክኸውን ነይርዎ ግን ኣይኮነም ንሳቶም ከዓ ናይ ባዕላቶም ፀገም ኣለዎም ከምኡ ዝኾኑሉ ምክንያት ዘይተዋሃሃደ ሰብ ሓበሬታታት ዘይሓዘ ሰብ ጽቡቕ ሓበሬታ ክህበካ ኣይክእልን እዩ ንሳቶም ከዓ ስለ ዘይፈልጡ ከምኡ ምዃኖም ኣይፈልጥን እየ ኣይብልን እዩ ትሰብ ኣነ እንታይ እየ ዝብል ማለት እቲ ጽቡቕ ጌርካ ምውህሃድና ዝዓዲ ይሕግዘካ እዩ ነቲ ህይወትካ ዋላስ ኣብ ሃገርካ ኸድካ ዝኾነ ነገር ክትገብር ዲኻ ክሕግዘካ እምበር ዝጎድአካ ነገር ኣይኮነን ዘይ ምውህሃድ ዘምጽኦ ፀገማት ብዙሕ እየ ዝርኢ ዋላ ኣብ ኣዘራርባና በቲ ዝነበረና ሜላ ነዚ ዓዲ ክንክእሎ ኣይንኽእልን ኢና እሱ እየ እቲ ነቲ ሰብ ክሕብር ዝደሊ ከምዚ ሓሊፈይ ነይረ እሞ ከምዚ ከዓ ኮይነ ብከምዚ ከዓ ሰጊረ እያ ኢልካ ክትነግረኒ ከለኻ ንዓይ ተስፋ ኢኻ ትኾነኒ ዘለኻ ንዓይ እዚ ንበይነይ ኣይኮነን ዝኸውነኒ ዘሎ እዚኣቶም እውን ከምዚኣ ኢሎም ተሓሊፎም ኣነ ከዓ ከምኡ ገይረ ክሓልፍ ይኽእል እየ ትብል ማለት እዩ ስለዚ እታ መፅሓፍ እቲ ናተይ ተመክሮ እንዳስፈርኩ ናይ ካልኦት ከዓ ዝረኸብክዎ ማለት እዩ ናቶም ኣብነት እንዳገበርኩ ዳርጋ 10 ዓመት ዝኸውን ሪሰርች ይገብር ነይረ ብኸመይ መገዲ ክትወሃሃድ ዝብል ነገራት ኣብነት እንዳገበርኩ ማለት እዩ ነታ መፅሓፍ ከም ህያብ ነቶም ሓደሽቲ ዝመፁ ክትበፅሖ ትኽእል ኢኻ ጅኻ ክትብሎ ከዓ ስለዝደለኹ እየ ነቶም መፅኦም ከለውስ ዘይመፁ ወይ ዘይመፃና ክኸውን ይኽእል መፅሓፍ ንኹሉ እያ ክትጠቅም ስለዚ እቶም መፅኦም ከለውስ ዘይመፁ መን እዮም ኣነ ደኣ ከይከውን እቶም መፅኦም ዘይመፁ ንብሎም ዘለና ማለት እዩ ብዙሕ ዓመት ገይሮም ኣብዚ ዘይተዋሃሃዱ ምስ ዓዲ ማለት እዩ ተዋሃሃዱ እዩ ዝመስሎም ዘሎ እቲ ዝፈልጥዎ ፍልጠት እውን እኹል ኮይኑ እዩ ዝስምዖም ዘይረአዮም ነገር ኣሎ ስኻ ድሓረይ መፂኻ ትሪኦ ማለት እዩ ንዓኣቶም ትጠቅምያ ኢለ ይሓስብ እንድሕር ደኣ ዕድል እንተሂቦም ዋታ መፅሓፍ ጽቡቕ ስሱር መበገሲ መሰረት ዓድና ከይረሳዕና ግን ከም ዓድና ጌርና ወይ ኣብዛ ዓዲ ምምፃእና ክንፈልጥ ኣለና ዝብል ዓይነት መልእኽቲ ሕሊፍ ክድለኹ እቲ መፅሓፍቲ ሰብ እቲ ዘለዎ ካልኣይ ሃገር ወይ ሓድሽ ዓዱ ከም ዓዲ ሒዝዎ ዘሎ ዓዲ ኮይኑ ክስምዖ እንታይ ክገብር ዘለዎ እታ ሓንቲ ቀንዲ ሰብ ክወሃሃድ ዘይደሊ ማለት እዩ ፍርሕላት ሓንቲ ተተዋሂደይስ ዓደይ ክርስዕ ተተዋሂደይሲ መንነተይ ክርስዕ ዝብል ሰብ ኣሎ እዚ ግን ኣነ ኤርትራዊነተይ ይፈትወ በቲ ዘለኒ ዓቕሚ ከዓ ነን ፕሮፊት ኣለኒ ኣብ ኤርትራ ማለት እዩ እቲ ግዜኡ ምስ በፅሐ ንዓድኻ ትኾነሉ ነገር ኣሎ ኣብኡ ቅድሚ ምምፃእኻ ንምንታይ ኢኻ ኣብዚ ዓዲ መፂኻ ነብስኻ ክትከውን እሞ ንስድራኻ ክትከውን ድሓረይ ከዓ ንዓኻ ኮንካስ ንኻልኦት ንክትከውን እንድዩ ንዕኡ ንክትገብር ግን ነዚ ዓዲሲ ከም ዓድኻ ጌርካ ክትሪኦ ኣለካ ኣሜሪካዊት ኢለይ ናይ ኣሜሪካዊነት ንሕ እንተተሰሚዑኒ ኤርትራ ዝረስዓኹ ኮይኑ ዝስምዖ ሰብ ኣሎ ግን እሱ ጌጋ እዩ ነቲ ሃገር ሒዙካ ዘሎ ንዘኽብረካ ተኽብሮ እዚ
እዚ መደብ ኣይተዛዘበን ኣብ መጻኢ ክንቀጽለሉ ኢና እዚ ሬድዮ ድምፂ ኣሜሪካ እዩ ናይ ሎሚ ሰንበት ምድላዋትና በዚ ፈጺምና ኣለና ጽባሕ ሶኒ ክሳብ ንረኽበኩም ምን ያፈወርቄ ካብዚ ካብ ዋሽንግተን ዲሲ ከባቢያን ምስ ኩሎም መሳርሕተይ ሰላም ለይቲ ደሓን ሕደሩና